ሰላም፣ ከመይ ትውዕሉ ዝኸበርኩም ተኸታተልትና? ንሎሚ ቀትሪ ዝተዳለወ ዜናዊ መሰናድኦ ሒዝና ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ብኣርእስታቱ ክንጅምር። ኣብ ዞባ ጋሽ ባርካ ቤት ትምህርቲ ዝሰረቱ ጥዕናዊ ንጥፈታት ንምሕያል ዝዓለመ ዓውደ ዘተ ተቓኒዑ። ኣብ ዞባ ማእከል ተርእዮ ሕማም ዓሶ ኣብ ደረጃ ምቁጽጻር በጺሑ። ኣብ ባረንቱ ዝርከባ ኣርባዕተ ቢንቶታት ተጸጊነን። ቻይና ኣብ ልዕሊኣ ንዝተወሰነ ወሰኽ ቀረጽ መልሰ ግብሪ ሂባትሉ። ጸሓፊ ጉዳያት ወጻኢ ኣሜሪካ ምስ ሰብ መዚ ሰሜን ኮርያ ዘትዩ። ኣብ ጃፓን ብሓደጋ ዕልቕልቕ ሰብኣውን ንዋታውን ክሳራታት ወሪዱ። ኣብ ዞባ ጋሽ ባርካ ተምሃሮ ብመልክዕ ወፈራታት ኣብ ኣብያተ ትምህርቶም ንጥፈታት ጽሬት የካይዱ እዮም። ከም ውጽኢቱ ድማ ብሰንኪ ጉድለት ጽሬት ዝስዕቡ ሕማማት ብመጠኑ ክግትኡ ክኢሎም ኣለዉ። ኣብ ከተማ ባረንቱ ዝተቓንዐ ዓውደ ዘተ ብቐንዱ ነዚ ንምግምጋም ዝዓለመ እዩ ነይሩ። ወኪል ኤሪና ኣካል መብራቱን ዘዳለዎ ጸብጻብ ሸዊት ገብረ ብርሃን ከተቕርቦ እያ። ኣብ ዞባ ጋሽ ባርካ ብምውህሃድ ጨናፍር ሚኒስትርታት ትምህርትን ጥዕናን ኣብ ኣብያተ ትምህርቲ ናይቲ ዞባ ክካየድ ዝጸንሐ ጥዕናዊ ንጥፈታት ንምግምጋምን ኣብ መጻኢ ኣድማዒ መደባት ንምትግባርን ዝዓለመ ዓውደ ዘተ ብ2 ሓምለ ኣብ ባረንቱ ተቓኒዑ። ኣብ ጨንፈር ሚኒስትሪ ትምህርቲ ሓላፊ ባህልን ስፖርትን መምህር ሰለሙን ገብረ እግዚኣብሄር ኣብ ዘቕረቦ ጸብጻብ፣ ተምሃሮ ብመልክዕ ወፈራታት ዘሰላሰልዎ ንጥፈታት ጽሬት፣ ለበዳ ሕማም ዓሶን ካልኦት ተመሓላለፍቲ ሕማማትን ኣብ ምግታእ ልዑል ተራ ከም ዝነበሮ ኣሃዛዊ ሓበሬታ ብምስናይ ገሊጹ። ኣብ ጨንፈር ሚኒስትሪ ጥዕና ሓላፊ ምቁጽጻር ሕማም ዓሶ ኣቶ ኢብራሂም ያዕቆብ ብወገኑ፣ ንኩነታት እቲ ሕማም ብደረጃ ሃገርን ኣህጉርን ከምኡውን ሜላታት ምክልኻሉ ዝምልከት ሰፊሕ መብርሂ ድሕሪ ምሃብ፣ ብፍላይ ዞባ ጋሽ ባርካ ካብ ቀንዲ ተጠቃዕቲ ከባቢታት ሃገርና ስለ ዝኾነ፣ እቲ ሕማም ናብ ዝተሓተ ደረጃ ንምውራዱን ምሉእ ብምሉእ ንምጥፍኡን ኣድማዒ ስራሓት ይሰላሰል ከም ዘሎ ብምሕባር፣ ንተራ ኣብያተ ትምህርቲ ሞጊሱ። ኣብ ሚኒስትሪ ትምህርቲ ዳይሬክተር ቤት ጽሕፈት ሚኒስተር ኣቶ መሓሪ መንግስተኣብ ብወገኑ፣ ቤት ትምህርቲ ዝሰረቱ ጥዕናዊ ንጥፈታት ብፍላይ ኣብ ተዓሳዊ ከባቢታት ክስርሓሉ ምጽንሑ፣ ቀንዲ ዕላምኡ ድማ ጥዕናዊ ንቕሓት ተምሃሮ በሪኹ ተረኦም ኣብ ምዕቃብ ጥዕና ሕብረተሰቦም ንምዕዛዝ ከም ዝኾነ ብምብራህ፣ ዛጊት ተሰላሲሉ ዘሎ ስራሓት ከም ተመክሮ ተወሲዱ ንመጻኢ ብዝሓየለ መልክዕ መታን ክቕጽል ተራ ምምሕዳራት ክሕወሶ ኣዘኻኺሩ። ኣብ መወዳእታ፣ ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ኣብ ዘስምዖ ቃል፣ ነቲ መደብ ንምዕዋት ኣብያተ ትምህርቲ ዝለዓለ ተሳታፍነተን ዘረጋግጻሉ ምቹእ ባይታ ክፍጠረለን ምዃኑ ኣረጋጊጹ። ኣብቲ ናይ ሓደ መዓልቲ ዓውደ ዘተ፣ ርእሰ መምህራን፣ ሓለፍቲ ማሕበራዊ ኣገልግሎታት ኣብ ንኡስ ዞባታት፣ ከምኡውን ሓለፍቲ ኣብያተ ትምህርቲ ኣብ ንኡስ ዞባታትን ሱፐርቫይዘራትን ተሳቲፎሞ ነይሮም። ሕማም ዓሶ ንምቁጽጻር ብደረጃ ሃገር ውሁድ ጻዕሪ ይካየድ ከም ዘሎ ዝፍለጥ እዩ። ከም ውጽኢቱ ድማ ኣብ ዞባ ማእከል ተርእዮ ናይቲ ሕማም ኣብ ደረጃ ምቁጽጻር ከም ዝበጽሐ ተሓቢሩ። ንጸብጻብ ወኪል ኤሪና ናዝረት በይን ኣሮን ዓንዳይ። ሚኒስትሪ ጥዕና ሕማም ዓሶ ንምቁጽጻር ምስ ኮምን ካልኦት ዝምልከቶም ኣካላትን ብምውሃድ ብዘሰላስሎ ዘሎ ጎስጓሳትን ግብራዊ ስራሕን ኣብ ዞባ ማእከል 98 ሚእታዊት ንምቁጽጻሩ ተኻኢሉ ከም ዘሎ ተገሊጹ። ኣብ ጨንፈር ሚኒስትሪ ጥዕና እቲ ዞባ ሓላፊ ኣሃዱ ምቁጽጻር ሕማም ዓሶ ኣቶ መለስ ገብረየሱስ ንኤሪና ኣብ ዝሃቦ ሓበሬታ፣ ዓሳዊ ተባሂሉ ኣብ ዝተጠርጠረ ቦታታት ኣብ ንኡስ ዞባ ጋላ ነፍሒ ኣብ 10 ዓድታት፣ ኣብ ንኡስ ዞባ በሪኽ ኣብ ሽዱሽተ ዓድታት፣ ኣብ ንኡስ ዞባ ሰረጀቓ ድማ ኣብ ትሽዓተ ዓድታት ብደረጃ ኮም ዝቖማ ኣብ ምቁጽጻር ዓሶ ዝነጥፋ ኮሚተታት ከም ዘለዋ ብምግላጽ፣ ኣመሓደርቲ ሓገዞም ከበርክቱለን ኣዘኻኺሩ። ኣብቲ ዞባ ኣብ ምቁጽጻር ዓሶ ተመዝጊቡ ዘሎ ዓወት ንምዕቃብን ነቲ ሕማም ንምጥፋእን ኮም ዝመርሖ ወፈራታት ጽሬት ብቐጻሊ ክካየድ፣ ምስ ምእታው ክራማት ድማ ካብ ወርሒ ሓምለ ክሳብ ወርሒ ሕዳር መራብሒ ጣንጡ ጎዳጉዲ ንምጥፋእን ብዝለዓለ ክስራሕ ብምትሕስሳብ ድማ፣ ምልክታት ዓሶ ዝተራእዮ ሰብ ብኣጋ ናብ ትካላት ጥዕና ክኸይድን ዝተኣዘዘሉ መድሃኒት ብግቡእ ክከታተልን ተላብዩ። ኣብ ግዜ ክራማት እውን ክሳብ ወርሒ መስከረም፣ ጥቅምቲ፣ ሕዳር፣ ታሕሳስ ናይ ዓሶ ወቕቲ ስለ ዝኾነ፣ ክጉስጉሱን ወፈራ ጽሬት ከካይዱን ዕቋር ማያት ክደፍኑ ከፋስሱን፣ ዋላ ጥርሑ ዘሎ ጉድጓድ እውን ንህድሞ መደብደቢ ተባህለ እውን ንሱ እውን ክድፈን ከም ዘለዎ፣ ታኒካታት እውን ከም እንድሕር ጌርካ፣ ላምስያ እውን ብእዋኑ እንድሕር ተጠቒምካ፣ ሓሚምካ ምን ቶሎ ናብ ሕክምና፣ ናብቶም ናይ ዓሶ ወከልቲ ዓዲ ናይ ኮሙኒቲ ዘለዉ ናብኡ ቀልጢፍካ ኣብ ከባቢኦም፣ ኣብታ ዓዶም ስለ ዘለዉ፣ እቲ ከባቢ ካብ ሕክምና ዝመፁ ናብኡ ቀልጢፎም ከይዶም ከብሉ ኣለዎም። ጨንፈር ሚኒስትሪ ጥዕና ዞባ ማእከል ዓመታዊ ኣብ 25 ሚያዝያ ኣህጉራዊ መዓልቲ ምክልኻል ሕማም ዓሶ፣ ከምኡውን ካብ 24 ክሳብ 31 ሓምለ ኣብ ዝውደብ ሃገራዊ ቅነ ምክልኻል ሕማም ዓሶ ከም ዝመርሖ ወፈራታት ጽሬት ከም ዝውድብ፣ ንነብሰ ጾራት፣ ትሕቲ 5 ዓመት ዝዕድሚኦም ህጻናትን ኣረጋውያንን ድማ ብመድሃኒት ዝተሰበነ ናሙስያ ከም ዝዕድል ይፍለጥ። ምምሕዳር ከተማ ባጽዕ ብ5 ሓምለ ኣብ ዘካየዶ ኣኼባ ገስጋስ ኣብ ቀዳማይ ፍርቂ ዓመት ክትግበሩ ዝተወጠኑ መደባት ገምጊሙ። ኣመሓዳሪ ከተማ ባጽዕ ኣቶ ሃይለ ኣስፋሃ ኣብ ዘቕረቦ ጸብጻብ፣ እቲ መደባት ብውሁድ ጻዕሪ ኣካላት ምምሕዳርን ትግሃት ሰራሕተኛታትን ከምኡውን ንጡፍ ተሳታፍነት ህዝብን መሻርኽትን ዕዉት ምንባሩ ገሊጹ። ኣብ መዳያት ጥዕና፣ ቀረብ ማይ፣ ትምህርቲ፣ ኣገልግሎት ኤሌክትሪክን ጽሬት ከተማን ዝተሰላሰለ ዕማም ብዝምልከት ኣብ ዝቐረበ ጸብጻብ ድማ፣ ሆስፒታል ግራር ዝህቦ ኣገልግሎት ንምምሕያሽ ውሁድ ጻዕርታት ይካየድ ከም ዘሎ፣ ቀረብ ማይ ንምውሓስን ዘላቒ ፍታሕ ንምንዳይን እውን ይስራሕ ምህላው ተሓቢሩ። ብመሰረት ዝቐረበ ጸብጻባት፣ ኣብ ምምሕዳራት ከባቢ ሕርጊጎን እምበረምን ምርጫ ኣመሓደርቲ ከባቢ ከም ዝተኻየደ፣ ኣብ እምበረሚ ብመስኖ ኣብ ዝለምዕ መሬት ምድልዳል ከም ዝተገብረ፣ ከምኡውን ኣብ እምበረምን ደጎልን ዓግማት ከም ዝተጸገነ በሪሁ። ተሳተፍቲ ኣብ ዝሃብዎ ርእይቶ፣ ኣብ ምምሕዳራት ከባቢ ሕርጊጎን እምበረምን ዘሎ ናይ መጓዓዝያ ጸገም ፍታሕ ክናደየሉ፣ ኣሃዱ መጥፋእቲ ሓዊ ዳግመ ውደባ ክካየደሉ ዝብሉን ካልኦትን ርእይቶታት ብምቕራብ፣ ኣብ መስርሕ ዘሎን ኣብ መጻኢ ዝውጠንን ልምዓታውን ዳግመ ህንጻውን መደባት ንምዕዋት ድልውነቶም ኣረጋጊጾም። ኣብ መእተውን መውጽእን ከተማ ባረንቱ ብፍግረ መሬት ኣብ ሓደጋ ዝጸንሐ ሓንቲ ዓባይን ሰለስተ ንኣሽቱን ቢንቶታት ብምትሕብባር ህዝቢ፣ ኣባላት እዚ ምዕራብን ኩባንያ ህንጻ ሰገንን ተጸጊነን። በቲ መዓልታዊ 240 ጉልበት ሰብ ን17 መዓልታት ዝተሳተፍዎ ስራሕ፣ እተን ቢንቶታት ብኽራማት ናብ ዝበኣሰ ደረጃ ከይተሰጋገራ ንምፍዋሰን ዝዓለመ ኮይኑ፣ ኩባንያ ህንጻ ሰገን ጋብዮን ምምሕዳር ንኡስ ዞባ ባረንቱ ድማ ዓቕሚ ሰብ ወዲቡ ኣእማን ብምቕራብ ኣድማዒ ንጥፈታት ከም ዘሰላሰሉ ዝረኸብናዮ ሓበሬታ ኣፍሊጡ። ካብ ኩባንያ ህንጻ ሰገን ኢንጂነር የዕብዮ ተኽለኣብ ኣብ ዝሃቦ ሓበሬታ፣ ብልዑል ሱታፌ ህዝብን ኣባላት ሓይልታት ምክልኻልን ኣድማዒ ስራሕ ከም እተዓመ ገሊጹ። ዜና ውሽጢ ሃገር በዚ ተፈጺሙ ኣሎ። ንዜናታት ወጻኢ ክንምለስ ኢና። ምሳና ጽንሑ። ኣሜሪካ ኣብ ልዕሊ እታው ንብረት ቻይና ንዝወሰነቶ ወሰኽ ቀረጽ ቻይና መልሰ ግብሪ ሂባትሉ። ሻም ተወልደ ዘዳለዎ ጸብጻብ ኣሎ፣ ይስዕብ። ኣሜሪካ ብ6 ሓምለ 34 ቢልዮን ዶላር ኣብ ልዕሊ ዝግመት እታው ንብረት ቻይና ወሰኽ ቀረጽ ድሕሪ ምውሳና፣ ቻይና ተመጣጣኒ ክትብል ዝገለጸቶ መልሰ ግብሪ ሂባትሉ። ኣሜሪካ ብዝወሰደቶ ውሳነ፣ ብሞተር ዝንቀሳቐሳ ተሽከርከርቲ፣ መሳርሒታት ኮምፒውተር፣ ኣካላት ፖምፓታት፣ ቫልቮላታት፣ ፕሪንተራትን ካልእ ሓያሎ ካብ ቻይና ዝግበር እታው ኢንዱስትርያዊ ኣቑሑ 25 ሚእታዊት ወሰኽ ቀረጽ ክኸፍል እዩ። ቻይና ብተመሳሳሊ ኣብ ልዕሊ እታው ጥረ ኣዳጉራ፣ መሸላ፣ ጡጥን መካይንን ዝርከቦ ብኣማኢት ዝቑጸር ቀንዲ ሰደድ ኣሜሪካ 25 ሚእታዊት ወሰኽ ቀረጽ ወሲና ኣላ። በቲ ስጉምታት ዕዳጋታት ብርኪ ሃገራት ኤስያን ኣሜሪካን ብኣሉታ ከም እተጸልወ ይሕበር ኣሎ። ፕሬዚደንት ትራምፕ እቲ ብምምሕዳሩ ዝተወስደ ወሰኽ ቀረጽ እታው ግብራዊ ቅድሚ ምዃኑ ኣብ ዝሃቦ መግለጺ፣ ኣብ ልዕሊ 500 ቢልዮን ዶላር ዝግመት እታው ንብረት ቻይና ወሰኽ ቀረጽ ክውሰን ከም ዝኽእል ኣጠንቂቑ። እዚ ፕሬዚደንት ትራምፕ ዝሃቦ መጠንቀቕታ ምስቲ ኣሜሪካ ኣብ 2017 ካብ ቻይና ዝገበረቶ እታው ዝመጣጠን ብምዃኑ፣ ቁጠባዊ ሃስያ ከም ዝህልዎ እዮም ክኢላታት ቁጠባ ዝእምቱ። ሓያሎ ክኢላታት ቁጠባ፣ እቲ ብኣሜሪካን ቻይናን ዝተወስደ ናይ ግብርን መልሰ ግብርን ስጉምታት ኣብ ልዕሊ ዓለማዊ ቁጠባን ንግዳዊ ምንቅስቓስን ከቢድ ኣሉታዊ ጽልዋ ከም ዝህልዎ ብምግላጽ፣ ክልቲኤን ሃገራት ዘለዎም ፍልልይ ብልዝብ ክፈትሖ ይጽውዑ ኣለዉ። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ብ6 ሓምለ ኣብ ሰሜን ኮርያ ምብጻሕ ብምፍጻም ምስ ሰበ ስልጣን እታ ሃገር ዘትዩ። ቀንዲ ዕላማ ምብጻሕ ሚኒስተር ፖምፔዮ ትግባረ ናይቲ ንሓውሲ ደሴት ኮርያ ካብ ኒውክሌሳዊ መደባት ነጻ ንምግባር ኣብ ዝሓለፈ ወርሒ ሰነ ኣብ መንጎ ክልቲኤን ሃገራትን ሃገራት ዝተበጽሐ ስምምዕ ንምቅልጣፍ ምንባሩ ተገሊጹ። ኣብቲ ርክብ ንትግባረ እቲ ስምምዕ እትከታተል ጉጅለ ከም ዝቖመት ናይ ቀረባ ተዓዘብቲ ሓቢሮም። ፕሬዚደንት ዶናልድ ትራምፕን ፕሬዚደንት ኪም ጆንግ ኡንን ዝሓለፈ 12 ሰነ ኣብ ሲንጋፖር ኣብ ዘካየድዎ ርክብ ቅልውላው ሓውሲ ደሴት ኮርያ ብሰላም ንምዕራፍ ከም ዝተረዳድኡ ጸብጻባት ይሕብሩ። ጸሓፊ ምክልኻል ኣሜሪካ ማይክ ፖምፔይ ድሕሪ ናይ ሰሜን ኮርያ ዑደት እውን ተመሳሳሊ ርክብ ናብ ጃፓን ከም ዘምርሐ ተፈሊጡ። ብ6 ሓምለ ኣብ ምዕራባውን ማእከላይን ክፋላት ጃፓን ዝወቕዐ ዝናብ ዘስዓቦ ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ባህርያዊ ሓደጋ ልዕሊ 50 ሰባት ሞይቶም ክኾኑ ከም ዝኽእሉ ይቃላሕ ኣሎ። ዛጊት ሬሳ ናይ 11 ሰባት ከም ዝተረኽበ፣ 45 ካልኦት ግን ደሃይ ከም ዘይብሎም ዝጠቐሱ ሰብ መዚ ስርሒት ምድሓን ህይወት ጃፓን፣ ምስ ምንዋሕ ግዜ ከይሞቱ ስግኣቶም ገሊጾም። በቲ ዕልቕልቕ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ዘመልክቱ ጸብጻባት፣ 1.6 ሚልዮን ሰባት ከም እተመዛበሉ ኣረዲኦም። ቀዳማይ ሚኒስተር ሺንዞ ኣቤ ሰብኣውን ንዋታውን ክሳራታት ንምጉዳል እቲ ስርሒት ክቀላጠፍ ኣዚዙ ኣሎ። ብምውጻእ ኣሜሪካ ኣብ ሓደጋ ወዲቑ ዘሎ ስምምዕ ኒውክሌሳዊ መደባት ኢራን ንምድሓን ጻዕርታት የካይዳ ከም ዘለዋ ዝገልጻ ኣብቲ ስምምዕ ዝኸተማ ሃገራት ብ6 ሓምለ ኣብ ከተማ ቪየና ኦስትርያ ናይ ደረጃ ሚኒስትራት ጉዳያት ወጻኢ ዋዕላ ኣካይደን። ኣብቲ ዋዕላ ሚኒስትራት ጉዳያት ወጻኢ ሩስያ፣ ቻይና፣ ፈረንሳን ጀርመንን ብሪጣንያን ከምኡ እውን ሚኒስተር ጉዳያት ወጻኢ ኢራን ተሳቲፎም። ሚኒስተራት ጉዳያት ወጻኢ ሩስያን ቻይናን ቅድሚ እቲ ዋዕላ ኣብ ዘካየድዎ ርክብ፣ ሃገራቶም ነቲ ኣብ 2015 ምስ ኢራን ዝተበጽሐ ስምምዕ ከም ዘኽብርኦ ገሊጾም። ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ፣ እቲ ስምምዕ ብባይቶ ጸጥታ ዝተደገፈ ምዃኑ ብምግላጽ፣ ሃገሩ ንኣህጉራዊ ሕጊ ብዘለዋ ኣኽብሮት ነቲ ኣህጉራዊ መልክዕ ዘለዎ ስምምዕ ከም እተኽብሮ ሓቢሩ። ሚኒስተር ጉዳያት ወጻኢ ቻይና ዋንግ ዩ ብወገኑ፣ እቲ ስምምዕ ምስ ዝፈርስ ንጸጥታዊ ኩነታት ማእከላይ ምብራቕ ብሓፈሻ፣ ነቲ ካብ ህልውና ኒውክሌሳዊ ኣጽዋር ናጻ ንምግባር ንዝካየድ ዘሎ ጻዕሪ ድማ ብፍላይ ብኣሉታ ከም ዝጸልዎ ኣረዲኡ። ሚኒስተራት ጉዳያት ወጻኢ ጀርመንን ፈረንሳን ብወገኖም፣ ኢራን ካብቲ ስምምዕ ክትወጽእ ከም እትኽእል ብተደጋጋሚ ትህቦ ዘላ መጠንቀቕታ፣ ነቲ ክብጻሕ ዝድለ ዕላማ ዝሓላልኽ ብምዃኑ ከተቋርጾ ጸዊዖም። ሚኒስተር ጉዳያት ወጻኢ ጀርመን ድማ ሃገሩ ግብራውነት እቲ ስምምዕ ንምርግጋጽ ከም እትሰርሕ ገሊጹ ኣሎ። በዚ ድማ እዚ ኣብ ከተማ ቪየና ዝተኻየደ ዋዕላ ኣብ መጻኢ ስምምዕ ኒውክሌሳዊ መደባት ኢራን ከምኡውን ኣብታ ሃገር ወፍሪ ገይረን ዝርከባ ትካላት ሃገራት ምዕራብን ልዑል ጽልዋ ከም ዝህልዎ ይሕበር። ፕሬዚደንት ሩስያ ቭላድሚር ፑቲን ሃገሩ ተእንግዶ ዘላ ግጥማት ኩዕሶ እግሪ ዋንጫ ዓለም ኣብ ልዕሊ ሃገሩን ዝነበረ ግጉይ ኣጠማምታ ኣብ ምቕያሩ ዓብዪ ኣስተዋጽኦ ከም ዝገበረ ሓቢሩ። ፕሬዚደንት ፑቲን ነዚ መግለጺ ዝሃበ ብ6 ሓምለ ምስ ፕሬዚደንት ኣህጉራዊ ፌደሬሽን ኩዕሶ እግሪ ፊፋ ጂያኒ ኢንፋንቲኖን ገዳይም ህቡባት ተጻወትቲ ኩዕሶ እግርን ኣብ ዝገበሮ ርክብ እዩ። ዝበዝሑ ካብቶም ንሃገራውያን ጋንታታቶም ንምድጋፍ ናብ ሩስያ ዝመጹ ዜጋታት ዝተፈላለያ ሃገራት ዝበለጸን ዘይርሳዕን ተዘክሮ ሒዞም ከም ዝምለሱን ኣብ መጻኢ ዳግማይ ከም ዝምለሱን እምነተይ እዩ ዝበለ ፕሬዚደንት ፑቲን፣ ሩስያ ኣብቲ ውድድር ኣመዝጊባቶ ዘላ ዓወት እውን ንሰሓብነትን ተፈታውነትን ናይቲ ውድድር ኣዕዚዝዎ ከም ዘሎ ገሊጹ። ዘይከምቲ ማዕከናት ዜናን ተንተንትን ቅድሚ ምጅማር እቲ ውድድር ዘጋውሕዎ ዝነበሩ ናይ ጸጥታ፣ እምባጋሮ፣ ሕጽረት ቀረብን ካልእን ስክፍታታት፣ ውድድር ዋንጫ ዓለም 2018 ብጽፈቱ ልዑል ኣድናቖት ረኺቡ ከም ዘሎ ይፍለጥ። ውድድር ዋንጫ ዓለም ዝመጽእ 15 ሓምለ ክዛዘም እዩ። ኣብ ካሊፎርኒያ ሕቡራት መንግስታት ኣሜሪካ ተኸሲቱ ዘሎ ብርቱዕ ሙቐት ኣብ ነበርቲ ማሕበረ ቁጠባዊ ጸገማት ፈጢሩ። በቲ ዘይንቡር ኩነታት ኣየር ዝሰግኡ ነበርቲ ካብ 6 ሓምለ ናብ ገማግም ባሕሪ ክውሕዙ ጀሚሮም ኣለዉ። ኣብቲ ከባቢ መጠን ሙቐት ልዕሊ 38 ዲግሪ ሴንቲግሬድ በጺሑ ከም ዘሎ ዝጠቕሱ ክኢላታት ሚቴዎሮሎጂ፣ ኣብ ዝቕጽል መዓልታት ክውስኽ ከም ዝኽእል ኣሚቶም ኣለዉ። እቲ ኩነታት ኣየር ኣብ ካሊፎርኒያ ሓደጋ ባርዕ ጫካ ከየስዕብ ብኣግኡ ተሰጊኡ ኣሎ። ኣብ ክፍለ ሃገር ካሊፎርኒያ ብተደጋጋሚ ዝኽሰት ባርዕ ጫካ ንዋታውን ኣከባብያውን ክሳራታት ከም ዘውርድ ይፍለጥ። ኣብዚ ቅንያት እዚ ኣብ ካናዳ ብዝተኸስተ ክቱር ሙቐት ብውሕዱ 33 ሰባት ከም ዝሞቱ ኣይርሳዕን። ሓፈሻዊ ዜና በዚ ተፈጺሙ ኣሎ። ደሓን ዋዕሉ።